ለኒ መግለጺ። ፍትወተይ ከም ማይ ነሓስ እንድዩ ኮይንልካ ንብዓተይ። ዋው! ሙሉእ መልሲ። ከመይ ጌርካ መሊስካ? ኣባይኪ እንታይ ገቢረ ክኣምነኪ ይሓይሽ? ኣሌክሳንድሮ። ኣንበሳ! ግዜ ከይተጀመረ። ኣኮይ? ሓወይ! ሓወይ! ፈላሲ? ፈላሲ? ኮሮና! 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 ህይወት ብሰንኪ ህይወት ብሰንኪ ስደት ብሰንኪ ስደት ብራቮ! ከርተት ተበላሽዩ ከርተት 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 ከርተት። ሰላም ሰላም ሽኮሪናታት፣ ከመይ ትቕንዩ? እዚ ትከታተልዎ ዘለኹም መደብ ዊንቲ ሾው ኮይኑ ኣብ ኤጂ ኢንተርተይንመንት ዝፍኖ እዩ። እዚ መደብ እዚ ብኣርቲስት ሃገርና ተቐማጦ ሽወደን ዝተዳለወ ኮይኑ ንዓኹም ኣዘናጋዕትን መሃርትን ዝበልናዮ መደብ እዩ። እሞ እምበኣር ናብዚ መምጽኤ ነቶም ናይ መደብና ቀዳሞት ኮይኖም ዝተዓወቱ ተሸለምቲ መኪና እዮም ክኾኑ። እዚኣ መኪና ሓሪና ኣለና። ቀዳማይ ካብቲ ግሩፕ ኮይኑ ዝተዓወተ ተሸላሚ መኪና ክኸውን እዩ። ስለዚ ክቡራት ተኸታተልትና፣ መን እዩ ቀዳማይ ዝወጽእ ናብቲ መደብ ከነብለኩም ኢና። ምሳና ጽንሑ። ሕጂ እምበኣር ናብ መደብና ክንከይድ ኢና። ተዳሊኹም ዲኹም? እሺ፣ ናብ መደበይ ክኸይድ እየ። እዚ መደብ እዚ ፍለጠለይ ኮይኑ ብባህላዊ ዝተዳለወ ሕቶታት እዩ። ባህላዊ ከመይ ኢኹም? ኣቐድም ኣቢልና እኮ ነጊርናኪ ኢና። ንፉዓት ኢኹም ዶ? ማማ ንግስቲ ሒዝና ንዕወት ምዃንና ጥራሕ ይፈልጥ ኣነ። ኣጆኹም። ፊስከ? ቁሩብ ዓይኒ ዘፍርሓና ግን ንምክቶ ኢና። ኖርማል፣ ኖርማል። በቃ። በቃ፣ በሉ፣ የሳልጠልኩም ንኹላትኩም። እሺ። ኣቕድም ዝበለ ብፒስ እንዲና ጀሚርና፣ ሕጂ ብሬድስ ክንጅምር ኢና። እሺ። ቶቦ፣ ብኣኻ ክጅምር እየ። ኩላህና ኢና ተሓጋጊዝና። ኦኬ፣ 1000 ትእቱ ዘንጊ፣ ዘይትእቱ ፍለጠለይ። ሰፈር ጻጸ። ማማ ንግስቲ እያ መሊሳታ። ሪኢኹም? ዓቢ ምህላው ኩሉ ግዜ ሰላም እያ። ብራቮ። ክኣትዉ ዝወፍራ፣ ክወፍራ ዝኣትዋ መን እየን? ክወፍራ ዝኣትዋ። ክኣትዋ ዝወፍራ፣ ክወፍራ ዝኣትዋ መን እየን? ግዜ። ኩለን ኣዋልድ እየን። ኣጣል። ኣጣል፣ ኣጣል ኢላ ኣላ። እታ መልሲ ብትኽክል ቀርኒ ጤል እያ። ግን ደያኑ ከመይ እያ እታ መልሲ? ከመይ ትብልዎ? ናባኹም ገዲፈ ኣለኹ። ኣጣል ብዙሓት እየን። ሓንሳእ እሞ ናብ ደያኑ ክገድፎ እየ። ደያኑ ከመይ ትብሉ? ኣጣል እያ ኢላታ። እታ መልሲ ቀርኒ ጤል እያ። ፍርቂ ይብና ኣለና። ግን ደሓን ምፍታን ዝመስልዎ ነገር የለን። ኣጆ። እሺ፣ ናብ ሬድስ ከይደ። ሓንቲ ዓይኒ ዘለዋ ግን ክትርኢ ዘይትኽእል መን እያ? ሓንቲ ዓይኒ ዘለዋ ክትርኢ ዘይትኽእል። ሓንቲ ዓይኒ ኣለዋ ግን ክትርኢ ትኽእል እያ። መን እያ? ኣጆኹም፣ ግዜ እንዳረኣኹም። ሓንቲ ዓይኒ ዘለዋ ክትርኢ ዘይትኽእል። ኣጆኹም። ግዜ ኸይድ ኣሎ። ዋላ ፈትኑ። ኣብ ኩሉ ዘላ። ጅርባ። ዓለም። ዓለም። ፀሓይ፣ ፀሓይ ወይ ዓለም። ጅርባ። ብራቮ፣ መርፍእ። መርፍእ ሓንቲ ዓይኒ ኣላታ ግን ክትርኢ ትኽእል እያ። ክትመልኣልኩም ዶ? ክትመልኣልኩም። እሺ እምበኣር ናብ ካልኣይቲ ሕቶና ክንከይድ ኢና። ፒስ ተዳለዉ። ኦኬ፣ ክጅምር ዶ? ክትወፍር ጠምያ ትወፍር፣ ክትኣቱ ጸጊባ ትኣቱ። ክትወፍር ጠምያ ትወፍር፣ ክትኣቱ ጸጊባ ትኣቱ መን እያ? ተማኸሩ፣ ግዜ ኣለኩም። ክትወፍር ጠምያ ትወፍር። ክትኣቱ ጸጊባ ትኣቱ መን እያ? ኣጆኹም፣ ኣጆኹም፣ ሓሲብኩም መልሱ። ክትወፍር ጠምያ ትወፍር። ክትኣቱ ጸጊባ ትኣቱ መን እያ? ግዜ ከደኩም ኣሎ። ክትወፍር ኮላ ጠምያ ትወፍር፣ ክትኣቱ ኮላ ጸጊባ ትምለስ። መን እያ? ናበይ እያ ትወፍር? ቀልጥፉ፣ ግዜ ከይድ ኣሎ። ፈትኑ። ባህላዊ። ክንምልስ ዘለና? ምልሳ? ጅርባ። ዋው! ክትቀየር ነይርኩም። እሺ እምበኣር፣ ክንከይድ ኢና ናብ ካልኣይ ሕቶና። ፒስ፣ ሶሪ፣ ሬድ ሲ። ኣብ ባህልና መቐረብ መኣዲ ንጥቀመሉ እንታይ ይበሃል? ቅርጫ። ኣንበሳ። ብባህላዊ ተዓዲልኩም እዮም። ብጣዕሚ፣ ብጣዕሚ። እሺ እምበኣር፣ ፒስ፣ በጃኹም እባ፣ ሃየ። ኣጆኹም። ባይ ባይ ሰያራ። ብኣጋር ትከዱ ኢኹም ገዛኹም። ኦኬ። መትሓዚ እኽሊ እንጥቀመሉ ባህላዊ ነገር እንታይ እዩ? ኣብዛ መልሲ እዚኣ ከምኣ ትበሃል የላን። ናብ ደያና ክንከይድ ኢና፣ ግን እሱ ይኮነ። ቆፎ እያ መጀመርታ። ኣይኮነን። እስከ ሓንሳብ፣ ሓንሳብ እሞ። ሓንሳብ፣ ሓንሳብ፣ ፒስ፣ ሓንሳብ። ቀዲማ ስለ ዝመለሰቶ ተመሊሱ እዩ። ሬድሲ ናባኹም እየ። ተዳሊኹም ዲኹም? እሺ። በሎፎን ብጥልያን ብትግርኛ እንታይ ይበሃል? ኣጆኹም። ብትግርኛስ እንታይ ይበሃል? ኣጆኹም፣ ግዜ ኣለኩም። ናይ ገዛ ቦሎፎን እንታይ ይበሃል? ኣጆኹም። ናሕሲ። ኣይኮነትን። እታ መልሲ ከም ኣይኮነትን። ፒስ ትፈልጦ ዶ? ኦኬ። ሓራይ፣ እታ መልሲ ስንቀ። ብትግርኛ ስንቀ ይበሃል። ስንቀ ደኣ ነቲ ቀጢን ነገር ስንቀር እኳ እዩ። ኣብ ሰንቀ ኣለካ እንድሕር ተባሂሉ ኩሉ ግዜ ኣብ ቦሎፎን እዩ። ኣይመለስኩማን ኣሎ። ኦኬ። ናሕሲ ኸ ደኣ እንታይ እዩ? ናሕሲ ኸ እሱ እዩ። ኢድና። ኦኬ፣ ሓራይ። ተቐቢልና ኣለና። ባህላዊ ስራሕን የለኹምን። ሓራይ እምበኣር ናብ ፒሰ ክኸይድ ተዳሊኹም ኣለኹም ዲኹም? እሺ። መዕጸዊ ማዕጾ ናይ ህድሞ እንታይ ይበሃል? ኣጆኹም። ሓሲብኩም፣ ሓሲብኩም መልሱ። መዕጸዊ ናይ ማዕጾ። እወ። ናይ ህድሞ መዕጸዊ። ክደግመልኩም እንተኾይነ ካብ ግዜኹም እያ። መዕጸዊ ማዕጾ ናይ ህድሞ እንታይ ይበሃል? ካብ ግዜኹም ኣጆኹም። ኣጆኹም። መሸጎሪ። እሺ እምበኣር፣ ፒስ ሙሉእ መልሲ መሊሶም ኣለዉ። ሕጂ ዝቕጽል ናብ ካልእ ጸወታና ኢና ክንከይድ። ሕጂ ንጻወቶ ጸወታ ኸኣ ሕጂ ዝቕጽል ናብ ካልእ ጸወታና ኢና ክንከይድ። እዚ ንጻወቶ ጸወታ ኣወዳት ታሕቲ ክትወርዱ ኢኹም። ታሕቲ ወሪድኩም ዝጻወት ጸወታ ኣሎ። ቅድም ካብ ግሩፕኩም ሓደ ወዲ ምረጹ መን ከም ዝገብር፣ ካብ ናትኩም ከኣ ሓደ ወዲ ምረጹ መን ከም ዝወርድ። ምስ ተማኸርኩም ታሕቲ ክንወርድ ኢና፣ ክነግረኩም እየ ከመይ ከም ዝኾነ። መን መሪጽኩም? ካብ ሬድሲ ቶቲ መሪጽና ኣለና። እሺ፣ ካብ ፒስ ከ? ፒስ ከኣ ቤንሁር ሓያል ተጻዋታይ እዩ። ቤንሁር ኩዕሾ ተጻዊቱ ይፈልጥ። ኣነ ዕዱማተይ። ቶቲ ደምሲ ከይመስለካ። ቶትን። እሺ፣ ከምዚ ትሪእዎ ዘለኹም ስፒል ጫማ ኣብዚ ኣሎ፣ ኩዕሾ ከኣ ኣብዚ ኣላ። ስፒል ጫማ ክትገብሩ ኢኹም። ስፒል ጫማ ጌርኩም ነዛ ኩዕሾ እዚኣ ኣብ ማእከልኩም ከምዚኣ ጌርኩም ናፍታ ተኣሽሙ ክትከዱ ኣለኩም። ናፍታ ጎማ ከምዚኣ ዘላ ክትእትዉ ኣለኩም። ሓደ ሰብ እዩ ክጅምር። እቲ ሓንሳብ፣ ሓንሳብ፣ ኣይወዳእኩን። ሓንሳብ፣ ሓንሳብ፣ ኣይወዳእኩን። እወ፣ ሓንሳብ፣ ሓንሳብ። ካብ ክልቲኦም ሓደ ኢኹም ክወስድ እዩ። ወፂኡ ክኸይድ እዩ። ናፍታ ጎማ ክእትዋ ኣለዎ። ኣብ መንጎ እንድሕር ወዲቓቶ፣ ነታ ኩዕሾ ገዲፉ ተመሊሱ ሓንቲ ኩዕሾ ኣምፂኡ ናፍቲኣ ክጎይ ኣለዎ። ስለዚ ካብ ክልቴኹም ዕጫ ክነውድቕ ኢና። መን ይጅምር? ተረዲእኩም ኣሎ ድዩ? ነጥቢ ከዓኒ 3 ደቂቕ ክወሃበኩም እዩ። 3 ደቂቕ ክወሃበኩም እዩ። ኣብዛ 3 ደቂቕ ክንደይ ኩዕሾ መን ቀዲሙ ይእተዎ ናፍታ ጎማ እዩ ክፍቀድ። ስለዚ ቢምቦ ግበሩ። ቢምቦ ግበሩ። ብሕብሪ ኩለን ክነእቱ ንኽእል ኢና። ኣብ ነነ ብተፈላለየ ደስ ዝበለኩም ኩዕሾ ያ። ስለዚ ቢምቦ ግበሩ። መን ቀዲሙ ክጅምር? ዕጫ ግበሩ። መን ይጅምር? ዝበፅሑ ዝበፅሑ ይጅምር። ኦኬ፣ ብኣኻ። ሰተ ናባኻ፣ ሰተ ናባኻ። እሺ በኒ። ግሩፕስ ኣብዚኣ ክትገብሩዋ ዘለኩም ይኣኽለኒ ድዩ? ክንዛረብ ኢና፣ ክንዛረብ ኢና። ኣጆኹም። ክንዛረብ ኢና። ተባኻ። ምእታው እንዲና ኣቤል። ክንድህሎ ኢና። ምእታው ኣቤል። ኣቲ። መሰተን። ሞራል ኣይትሕመቕ። ኣቤት፣ ኣቤት። ኣብያለ? እወ። ኣጃ፣ ኣጃ ቤኒ። ኣጃ። ሃይ፣ ፎርሳ። ፒስ፣ ሞራል ሃቦ። ኣጃ ቤኒ፣ ኣጃ። ኣጃ። ኣጃ ቤኒ፣ ኣጃ። ተስፋ። ኣጃ። ኣጃ ቤኒ፣ ከማን። ሞራል ሃቦ፣ ሞራል፣ ሞራል። ቤኒ። ኣጃ። ኣጃ ቤኒ። ኣጃ ቤኒ። ኣጃ ቤኒ፣ ኣጃ። ፎርሳ። ወላ ድረፍሉ እንዶ ጋንታ ፒስ፣ ድረፍሉ ጆ ፎርሳ። ረድረድ፣ ረድረድ። ኣጃ ቤኒ፣ ኣጃ። ፎርሳ። ኣጃ በባ፣ ፒስ፣ ፒስ። ሃየ ባ፣ ሃየ ሞራል። ኣጃ ቤኒ፣ ቀሪብካ፣ ቀሪብካ፣ ቀሪብካ። ግዜ፣ ግዜ፣ ግዜ። ሓደ፣ ክልተ፣ ሰለስተ። ኣጃ። ከም ዝኸኣሎ። ኣጃ፣ ዋው፣ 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 ዋው። ኣጃ ቤኒ። ሞራል፣ ሞራል፣ ሞራል። ቀሪብካ፣ ቀሪብካ፣ ቀሪብካ። ቀልጥፍ፣ ግዜ፣ ግዜ፣ ግዜ። ቀልጥፍ፣ ቀልጥፍ፣ ቀልጥፍ። ዋው! ኣጃ! ቤኒ፣ ቤኒ፣ ቤኒ። ስቶፕ። ቤኒ ሓወይ፣ ከመይ ነይሩ ጸወታ? ናይ ብሓቂ ፈታኒ ጸወታ እዩ ብእውነት። ክገልጾ ኣይክእልን እየ። ከምዚ ዓይነት ጫማ ጌርክን ከመይ ጌርክን ናብ ኦኬዥን ትኸዳ ገለ ብጣዕሚ እዩ ዝገርም። ከቢድ እዩ። ብጣዕሚ። ናይ ብሓቂ። ግን ብጣዕሚ ኢኻ ሓያል። ልዕሊ ጓል። ግለጽኒ እስከ፣ ኣጋልጽኒ። ልዕሊ ጓል ንስኻ ክኢልካዮ ኣለኻ። ምኽንያቱ እዋ ኣጓያይኻን ገሌኻን ልክዕ ናይ ጓል። ግን ብዘይ ምግናን ቆልዓ ከለኻ ሓቂ ተዛረብ። ንመጀመርታ ግዜ ገይረ ቴለ ክትኣምኒ ብእውነት ተኸዲነ ኣይፈልጥን። ወላ ቆልዓ ከለኻ ናይ ኣዴኻ ገለ ፈቲንካ ኣይትፈልጥን ኢኻ? ማዘረይ ታሕቲ እያ ትገብር። ብሓቂ በል። ባህላዊት እያ። ትገብር ነይራ እኮ እያ። ስሕት ኢላ ግን ፈቲነ ይፈልጥ። ኣብ ገዛ በይንኻ ኸ? ነይ፣ ነይ፣ ጠቕላላ። ግን ንመጀመርታ ግዜ ሕጂ ገይረ እዚ ስፒል። ካብ ንወዲ ግን ንጓል ተጸብቐልካ። ነይ፣ ጌጋ፣ ጌጋ። ነውሪ። ብጣዕሚ ንፉዕ ቤና ሓወይ። ያላ። ኣጆኻ፣ ኣጆኻ፣ ቶቲ። ሰብኣይ፣ ሰብኣይ። ኣጆኻ። ሰብኣይ ቶቲ። ሓዛ፣ ሓዛ እታ ኩዕሾ። ኣጆኻ፣ ሓዛ እታ ኩዕሾ፣ ጽቡቕ ጌርካ፣ ኣጆኻ። ኣጆኻ፣ ቶቲ። ኣጆኻ፣ ቶቲ፣ ቶቲ። ተመለስ፣ ኣጆኻ፣ ቶቲ። ሓንሳብ፣ ሓንሳብ። ተጻዋታይ ክቅየር። ኣጆኻ፣ ኣጆኻ። ስሪ እዩ፣ ስሪ እዩ፣ ክኸውን ኣይክእልን እዩ። ሓንሳብ፣ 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 ሓንሳብ። ቶቦ፣ መጀመርታ ቶቲ እዩ ዝወዳደር ነይሩ። ስለምንታይ ንስኻ መጺኻ ሕጂ ትወዳደር ኣለኻ? ኩሉ ግዜ ክትተሓጋገዝ ኣለካ፣ ደቂ ጋንታ እንድሕር ኮንካ። እዎ። እሱ እንድሕር ተጎዲኡ ርኢኻዮ፣ እንድሕር ጸሚኡ ማይ ከተቕብሎ ኣለካ፣ እንድሕር ኩዕሾ ወዲቑ ኣሎ ከኣ ከተብርዮ ኣለካ። እዎ። ሕጂ እቲ ናይ ቶቲ ስረ ሸተት ድብል ኮይኑ ኣጋጣሚ። እዎ። ሕጂ በዚኣ ኢና ጌርናዮ እምበር፣ ቤንሁር ዝገበረለይ ነገር የለን። ሕጂ ሓንሳብ፣ ሓንሳብ፣ ሓንሳብ። ኦኬ፣ ሓንሳብ። Good luck. Go ahead. ሞራል ኣይሳነኩም፣ ሬድሲ። ደያኑ ሬዲ ዲኹም? ጀምር። ሞራል። ሞራል እባ። ኣጆኻ ቶቦ፣ ቶቦ። ኣጆኻ ቶቦ። ግዜ፣ ግዜ፣ ግዜ። ኣጆኻ። ግዜ፣ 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 ግዜ። ኣጆኻ ቶቦ። ሞራል፣ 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 ሞራል። ኣጆኻ። ኣጆኻ። ቶቦ፣ ቶቦ፣ ቶቦ። ኣጆኻ። ኣጆኻ። ቶቦ፣ ቶቦ፣ ቶቦ። ኣጆኻ። ኣጆኻ። ሞራል፣ ሞራል፣ ሞራል። ከምዚ፣ ከምዚ፣ እዚ ናይ ብሓቂ ጽቡቕ። ሓንሳብ፣ ሓንሳብ። ናይ ብሓቂ ንፉዕ። ስለዚ ተዋሂብዎ ዝነበረ ዕድል ናይ 3 ደቂቃ ኣብ 1 ደቂቃን 45 ከምዛ ዝረኣናያ ኣይተዛዘመትን። ስለዚ ቀቲልና እቲ ናትኩም ኩሉ ሕሳብ ኣብ ዝቕጽል ክንዘራረብ ኢና። ቶባ ሓወይ፣ ከመይ ነይሩ ውድድር? ከቢድ እዩ ብጣዕሚ። ቤንሁር ከማን ኣነ እንድዒ ከምዚ ጊፍት ክትብ ከለኻ ታኬት ፈቲንካ ትህበኒ ነርካ ኮይኑ ተሰሚዕኒ። ኣነ ድኸላ ኮይኑ ተሰሚዕኒ እሞ ተዘናጊዐ። ኣብዚ ግን ምፍታን ዝመስሎ የለን። መቸም ኣስሒቕኩምና በቲኩም በቲ ግን ንኽልቴኹም ብጣዕሚ ኢለ ጽቡቕልኩም ስፒል ጫማ ብፍላይ ምስ ትከዳድናኹም። ስለዚ ኣነ ብናተይ ነጥቢ ዝህበኩም ማለት እዩ። ክልቴኹም በብሪጋ ፋሽን ሾ ከተወዳድሩ ኢኹም። ካብዚኣ ናብቲኣ ከይድኩም ፋሽን ሾ ከመይ ገይራ ሓንቲ ጓል ትብል ኩላ ስታይል ኣምፂኹም ፋሽን ሾ ክትገብሩ ኢኹም። ታኬት ጌርና? ታኬት ጌርኩም። እዛ ነጥቢ ከዓ ነጥቢ ኣለዋ። ብናተይ ፋቮር ናተይ ክገብረልኩም እየ። ንክልቴኹም ነጥቢ ኣለዋ። ኣጆኹም ደሓን። ከም ተወሳኺ እዚኣ። ከም ተወሳኺ። ስለዚ ብመን ክንጅምር? ኖ ኖ ደሓን በብሓንቲ በዚኣ ንኺድ። ብቱቦ ሓራይ ቱቦ ክጅምርሃ። ኣታ ኣቤት ኣቤት ኣቤት። ወይዘሪት ቶባ፣ ወይዘሪት ቶባ፣ ሆዳ። ኣቤት ቅርፂ፣ ኣቤት ቅርፂ። ኣታ፣ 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 ሕልል በሊ። ቶባ፣ ታወሊ፣ ቶባ፣ ታወሊ። ኣቤት እዚ፣ ኣቤት እዚ። ሙሉእ ነጥቢ። ሙሉእ ነጥቢ ተዋሂቡ ኣሎ ቶቦ። ኣጆኻ በኒ፣ በኒ ኸዓ ኣጆኻ ካብኡ ከይትሓምቕ። ኣቤት ኣቤት ኣቤት። ኣጆ በኒ በኒ በኒ። ወሳ። ናይ ሚሊ ግበረላ ሚሊ። ብራቮ። ኣታ ንስኹም ነወልድ እዮም ተፈጢርኩም። ደሓን ብፊስ ክጅምር ሕጂ ኸዓ። ዝበዝሐ እዋናት ካብ ዝኾነ ሰባት ንሰምዖ ኢና። ተዋሳእቲ፣ ደረፍቲ፣ ዓዋሊኦም ምስ ብዙሓት ሰባት እዮም ዝኸዱ ይብሉ። ወላ ምስ ደቂ መሳርሕትኻ ኣብ ዝኾነ ቦታ እንድሕር ከይድካ፣ እዚ ተዋሳኣይሲ ክንደይ ኣዋልድ ለውፅእ ኣሎ፣ ወይ እዛ ተዋሳኢት ምስ ዝኾነ ወዲ እያ ይኸይድ ይበሃል። ስለምንታይ ከምኡ ዝበሃል? ቁሩብ ክትዛረብዎ ትደልዩ ነገራት ትህሉ ዶ? እዚ ነገር እዚ ኩሉ ግዜ እንድዩ ዝደጋገም። ኣነ ሕጂ ብውልቀይ ንዓይ ብዝመስለኒ እየ ክምልስ ማለት እዩ። ብሓፈሻ ኮንኩ ክምልስ ንዓይ ብዝመስለኒ ግን ኩሉ ግዜ ኣርቲስት ዓይኒ ህዝቢ እዩ። ናይ ኤርትራ ኣርቲስት ከዓ ኩሉ ግዜ ኣብቲ ማሕበራዊ ህይወት ኣሎ። ከም ናይ ካልኦት ዓድታት ኣይኮነን። ምሻሎ ናይ ካልኦት ዓድታት ኣርቲስት ወላ እቲ ኢኮኖሚ ናቶም ልዕል ዝበለ ስለ ዝኾነ እቲ ዝገብርዎ ነገር ፍልይ ኢሎም ክገብርዎ ወላ ሓንቲ ፀገም ዘለዎ ኣይኮነን። መንእሰይ ኮይንካ ከም መንእሰይ ክትዘናጋዕ ትኽእል ኢኻ። ከም መንእሰይ ዝገብሮ ነገር ዕርክነት ድዩ እቲ ኩሉ ነገር ክትገብር ክትፍትንን ትደሊ ኢኻ። ናይ ኤርትራ ኣርቲስት እቲ ዝግበር ምስ ሕብረተሰቡ፣ ምስ መተዓቢቱ፣ ምስ መዘኑ እዩ ዝገብሮ። ከምቲ ዝበልኩ ቀዲመ ዓይኒ ህዝቢ ክሳብ ዝኾነ ግን ኩሉ ሰብ እዩ ዝጥምቶ። ስለ ዝኾነ እዩ ከዓ ተጋኒኑ ናቱ ዝወፅእ። ዝገርምሲ ላይፍ ሕጂ ንኣብነት ኣብ ኢንስታግራም ኩሉ ሰብ እዩ ዝጥቀመሉ፣ ፍሉጥን ዘይፍሉጥን፣ ኣርቲስትን ዘይኣርቲስትን። ሓደ ኣርቲስት ኣብ ላይፍ እንተኣትዩ ግን ክንደይ ሰባት ነቲ ቪድዮ ይወስድዎ። ተረዲክኒ? በቲ ሓንቲ ዘረባ ጥራይ ኣብ ቲክቶክ ትዝርግሒ፣ ኣብ ፌስቡክ ትዝርግሒ፣ ኣብ ብዙሕ ነገር ትዝርግሒ። በቲ ሓንቲ ዘውፀኽያ ቃል ከዓ ዝኾነ ሰብ ጃጅ ይገብረኪ። ሕጂ ካብ ዝነበረ እዩ። ኣነስ ካብ ኣብ ኤርትራ ከለኹ ዝሰምዖ ዝነበረ እዩ። ኩሉ ግዜ ናይ ኤርትራ ኣርቲስት ሽሞም ዝተጋነነ እዩ። ከምቲ ዝበልኩ ኮይኑ ከዓ ስማዓኒ። ኣብቲ ህዝቢ፣ ኣብ ውሽጢ ህዝቢ ኮይኑ እቲ ዝግበር ፍሉይ ነገር ኣይኮነን ገይሩ። እቲ መንእሰይ ኮይንካ ትገብሮ ነገር ኣብ ውሽጢ ህዝቢ ኮይኑ ስለ ዝገብሮ ግን ተጠማቲ ስለ ዝኾነ ጥራይ እምበር ፍሉይ ነገር ኣይኮነን። ካልእ ክምልአሉ ዝደሊ ነገር ኣሎ ድዩ ዋላ እሱ እዩ? ከምዚ ትብሎ ዝፀንሐት ማለት እዩ፣ ኣርቲስት ተነቃፊ እዩ። ንዓይ ብዙሕ ነገራት ይጋጥመኒ ኣብ ህይወተይ። ክሳብ ካብ ገዛይ 2 ዓመት ዝወፀሉ እዋናት ነይሩ። ክሳብ ሕጂ ብጣዕሚ ብሕማቕ ነገር ይውረየኒ ኣሎ። ብራጭ ፈቆዶ ባራት እዩ፣ ገለ ብዙሕ ነገራት እዩ። ሕጂ እንታይ ድየ ክብል ደልየ፣ እቲ ስነ ጥበባዊ ማለት እዩ፣ ከም ዝበለስ መምህር ናይ ህዝቢ እዩ። ሕጂ ንሕና ከዓ ኣነ ዝኾነ ሰብ ክረክብ ተኮይነ ወይ ኣብ ናይት ክለባት ወይ ኣብ ፒያኖ ባራት ኣብ ዓውታት እየ ተዋህቦም ሰባት እዮም። ሕጂ ከምዚ ወላ ኣወል ስዒድ ከማን ይብልዎ ነይሩ። ሕጂ ኣነ ባር እንድሕር ኣትየስ ሻሂ ኮንኩን ክሰቲ፣ ባር እዩ እቲ ኣትየ ዘለኹ ኣነ። ሰብ ከዓ ውይ ትርከብ ግድን እየ ሓንቲ ቢራ ክሰቲ። ሕጂ ነቲ ሓንቲ ቢራ ዝሰቲኻ ሲ 20 ቢራ ከም ዝሰቲኻ ገይሮም ዝነግሩካ። ክሳብ ኣብ ህይወትካ፣ ምስቲ ዘለካ ናይ ሃይማኖት፣ ምስ ኣብ ስድራኻ፣ ክገርመክስ ምስ ብዙሕ ፋሚሊ ኣነ ሰላምታ የብለይን ብሰንኪ ስነ ጥበብ ማለት እዩ። እዚ ክርድኦ ዘይኽእል፣ እዚኣ ክብላ ዝኽእል ስነ ጥበባዊ ከዓ፣ እቲ ሽምና ብጣዕሚ ከይዱ ዘሎ ምህዳን ኣብ ፌስቡክ ገለ ብዙሕ ነገር ስለ ዝዘረቡና ዘለዉ ኤኒወይ ማንቲስ ክርድኡልና ክኽእሉ ኣለዎ ዝብል ባህሊ እዩ። ኣይ ሆፕ ኩሉ ተዓዛቢ ዝሪኦ ዘሎ ክርዳእ ይደሊ። ሕጂ እምበኣር ናብ ሬድሲ ኢና ክንከይድ። ሬድሲ ኸ ክትዛረቦ ትደልዩ ዝኾነ ነገራት ኣሎ ድዩ? እንታይ መሲልኪ፣ ኣነ ከም ዝርዳእኒ ከምዚ ካብ ቀደም ዝፀንሐ ኮይኑ ይስምዓኒ። ነቲ ናይ ኣርቲስት ከምዚ ሓቦ ዝበለቶ ከምዚ ካብ ሕብረተሰብና ካብ ቀደም ዝፀንሐ ምግናን ወይ ዝኾነ ነገር ደሽ ምሻሎ ፍሉጥ ዝኾነ ኣብ ዓይኒ ሰብ ዘሎ ግድን እዩ ዘሎን ዘየሎን ክውረ እዩ። ስጋዕ ማስ ሜዳ ዝሃለኻ ከዓ ኩሉ ነገር ተፃዊርካ ክትከይድካ ዝበለፀ እዩ ማለት ዘይምግዳስ ማለት እዩ። እምበር ኢሎምኻ ዝኾነ ነገር ኣይኮንካ። ኩሉ ሰብ ነናቱ ህይወት ኣለዎ፣ ነናቱ ፅቡቕን ሕማቕን ህይወት ኣለዎ። ኣርቲስት ግን ኣርኣያ ናይ ህዝቢ ምዃኑ ኣይፈልጣን። እቲ ክበሃል ዝፀንሐ ኩሉ ሓቂ እዩ። ስለዚ ኩላትኩም ተዓዘብቲ ኣርቲስት፣ እዚ ትብልዎ ነገራት ወይ እዚ ተውርየሎም ነገራት ኣይኮነን። ስለዚ በዚ ኣጋጣሚ እዚ ክርዳኣና ንፈቱ። ሓራይ እምበኣር ዕዱማትና ሕጂ ንፃወታ ፀወታ ብፍልይ ዝበለት ኮይና